መርሓባ የሕዋተይ፣ ኣብዚ ዘለኹምዎ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ትሕጃ ሓደ ክልተ ኣገደስቲ ነጥቢ ክብለኩም ይደሊ። ትሕጃ ኩላትና ንኸፍል ኢና፣ ንገዛ ንቕመጠሉ ወይ ትካል ከም ሬስቶራንት ድዩ ወይ እንዳ መሻጢ እንድሕር ኣለና፣ እሱ ከማን ክንከፍለሉ ኣለና። ዝኾነ ትካል ኣብ ናይ ገዛ ከባቢ 3 ወርሒ ካልትሚተ፣ እዚ እቲ ኔቶ ትኸፍሎ ማለት እዩ። ካልትሚተ ነንበይኑ እንድዩ፣ ኦነ ኔብንኮስተን ይበሃል ኣብ ጀርመን። እሱ እዩ እቲ ትሕጃ ክኸውን ዝግብኦ ናይ 3 ወርሒ። ኣብ ናይ ትካል ከዓ ባዕልኻ ትሰማማዕ ማለት እዩ ብሓፂሩ። ሕጂ እቲ ሕቶ ዘሎ ብዚ እንታይ እዩ? ሱስኒ ከም ወለድ ከም ዝወልደልካ ክተዋፍሮ ይፍቀደልካ ድዩ? ሓደ ድማ ከዓ ወይ ከመይ ጌርካ ኸኒ ኣብ ክንዲ ገንዘብ እንታይ ክትህቦም ትኽእል ከዓ ከም ካልኣይቲ ነጥቢ ማለት እያ። ኖርማል እንድሕር ወፂኻ ካብቲ ገዛ ድሕሪ 6 ወርሒ እንተበዚሑ ክህቡኻ ኣለዎም። እንድሕር ዝኾነ ነገር ክፉት ዘይኸፈልካዮ ገንዘብ እንድሕር ዘየለ ማለት እዩ፣ ወይ ድማ እንድሕር እቲ ገዛ ዘይተበላሸወ 100 ካብ 100 ክመልሱልካ ይግብኦም። ፕላስ እቲ ወለድ ዘጥረይሉ እቲ ዓመታት ክመልሱልካ ይግብኦም። መብዛሕትኦም ዋና ገዛ ግን ልሙድ ኣይኮነን ክንድዚ ምስ ወለዱ ክህቡኻ። ሶ ስለዚ ኣብ ከምዚ ከዓ ኣብ ክንዲ ደሓር ክመልሱልና ከለዉ ንሓትት፣ ናይቲ ዓመታት ክትሓትት ትኽእል እንዲኻ፣ ይፍቀደልካ እዩ። እቲ ሕጊ ከምኡ እዩ ዝብል። እቲ ገንዘብ ዋና ገዛ እንድሕር ሒዝዎስ ናይ ወለድ ከማን ክህበካ ኣለዎ። ሓቂ ሓይሽ እቲ ወለድ ብዙሕ ኣይኮነን፣ 0.8 እዩ ብጠቕላላ እንድሕር ካልእ ስምምዕ ዘይብልካ ወይ ያ ከባቢ ክትብሎ ትኽእል፣ 0.6። ስለዚስ ብዙሕ ኣይኮነን ክትብሎ ትኽእል ኢኻ። ትሕቲ 1 ካብ 100 እዩ። ግን እስኻ እንድሕር ቀዳማይ ነገር ጥረ ገንዘብ ክትህቦ ዘይደለኻ፣ ኣብ ቅድሚ ገዛ ምእታውካ ክትሓቶ ትኽእል ባንክብርግሻፍት ወይ ድማ ካውትሲዮንስብርግሻፍት ከኒ ኣብ ክንዲ ገንዘብ ክህበካ ዶ ይኽእል ክትብል ኢልካ ክትሓቶ ትኽእል ኢኻ። እዚ ከዓ እንታይ እዩ? ምስቲኦም ባንክ ስምምዕ ኣለካ፣ ሰርቲፊኬት ይህቡኻ ማለት እዩ። እቲ እሳ ከዓ ንዕኡ ማለት እያ። ኣብቲ እስኻ ገዛ ክራይ ዘይከፈልካ እቲኣ ውሕስና እቲኦም ባንክ ይህቡኻ ኣለዉ ማለት እዩ። እስኻ እንድሕር ክትከፍል ዘይከኣልካስ እቲኦም ባንክ ከም ዝኸፍሉ። ከምኡ ክብል ከለኹ ግን ብነፃ ኣይኮነን። እዚ ከማን ኣብኡ ከዓ እቲ ዋጋ ይፈላለዩ። ክትምርምሮ ኣለካ፣ ክተወዳድሮ ኣለካ። ቅድሚ ኩሉ ግን ዋና ገዛ ፍቓደኛ ድዩ ኣብ ክንዲ ጥረ ገንዘብ ትህቦስ እሱ ባንክብርግሻፍት ወይ እዚ ካውትሲዮንስብርግሻፍት፣ ባንክ ጋራንቲ ይበሃል ብእንግሊዝ ከዓ። ባይ ዘ ወይ እቲኦም ካብ ካልእ ዓዲ ትሰምዑ ኣብ ዓድኹም ከዓ ሕተትሉ። እዚ ናይ ጀርመን ሕጊ ጥራይ እየ ዝብለኩም ዘለኹ። ኣብ ነፍሲ ወከፍ ከዓ ነናቱ ሕጊ ይህልዎ እዩ፣ ይመሳሰል ግን ይኸውን ይብል ኣነ። ሶ እቲ ባንክ ጋራንቲ ወይ ባንክብርግሻፍት ከዓኒ ከምዚ ዝብለኩም ግን ብነፃ ኣይኮነን። ኣብኡ ከዓ ክተወዳድሮ ትኽእል ኢኻ። ሕጂ ብሕልፊ ብዙሕ እንድሕር ኮይኑ እቲ ገንዘብ፣ ንኣብነት 3000 ወይ 2000 እንድሕር ኮይኑ ንነዊሕ ዓመታት ከዓ ትቕመጥ ኮይንካ ከዋፅኣካ ይኽእል እዩ። ነቲኦም ናይ ባንክ ትኸፍሎም ውሱን ገንዘብ ይኹን እምበር እሱ ካልኩሌት ጌርካ እቲ ገንዘብ ግን እንድሕር ተጠቒምካሉ ኣብቲ እዋን እቲ ዘድልየካ እስኻ እቲ ገንዘብ ክትጥቀመሉ ትኽእል ኢኻ። እቲኦም ባንክ ግን ውሕስና ይህቡ ኣለዉ። ውሕስና ክህቡ ከለዉ ግን ከዓ ሱቕ ኢሎም ውሕስና ኣይህቡን እዮም። ፐርከ ናትካ ስራሕ ከም ዘለካ ድዩ ወይ እምነት ክህልዎም ኣለዎም። ሹፋ ናትካ ፅሩይ ክኸውን ኣለዎ። እሱ ኢታት ፈትሾም እዮም እምበር ናትና ክላየንት ስለ ዝኾንካ ሓደ ኮንቶ ኣባና ስለ ዘለካስ ድላይካ ውሕስና ክንህበካ ኢና ማለት ኣይኮነን። ድማ እቲ መጠን ናይቲ ገንዘብ ከዓ እኹል ክኸውን ኣለዎ። ሶ ስለዚ ኣብኡ ግን ክተወዳድሮ ኣለካ ማለት እዩ። ካብ ኩሉ ብሕልፊ ትካል እንድሕር ኣለካ ድዩ ወይ ያ እቲ ትሕጃ ብዙሕ እንድሕር ኮይኑስ ባንክ ጋራንቲ ወይ ካውትሲዮንስብርግሻፍት፣ ባንክ ጋራንቲ የዋፅእ ይኸውን እዩ። ጉዳይ ናይ ካልኩሌሽን ማለት እዩ እዚ ኩሉ። እዚኣ ካብ ካልእ ከዓኒ ክትገብሮ ትኽእል በቲ ሕጊ ስለ ውሑድ ዝኾነ እቲ ግዴታ ክህበካ ዝግብኦ እሱ ከማን ኣይገብርዎን እዮም መብዛሕትኡ። ኣይትዝክሮን ኢኻ ከማን ማለት ክንድዚ ልሙድ ኣይኮነን። ከምዚ ዝበልኩም 0.6 ክሳብ 0.8 ኣብዚ እዋን እዚ፣ እሱ ከማን መጻኢ ክቕየር ክኸውን ይኸውን። እዚ ከዓኒ ስለምንታይ እዮም ኣብዚ ከምዚ ትሑት ገይሮሞ እንድሕር ኢልና ስለ ዝቀያየር እንተ ዘይተሰማማዕኻ ካልእ ብውሕዱ እሱ ክህቡኻ ኣለዉ እዩ ዝብል። እቲ መታን ባእሲ ከይመጽእ እዩ እቲ መንግስቲ ከምኡ ዝብል ኣቐዲሙ ማለት እዩ። እንድሕር ካልእ ስምምዕ ዘይብልኩም ማለት እዩ። እስኻ ግን ንኣብነት ኣብቲ ወለድ እንዳበዝሐ ክመጽእ ከሎ እስኻ እንድሕር ክስታይ ጌርካ፣ ካልእ ኩንትራት ጌርካ ናይ ታገስጌልድ ወይ ድማ እዚ ፌስትጌልድ ፊክስድ ኣካውንት ማለት እዩ። ምስቲኦም ባንክ ስምምዕ ትገብር ምሽ፣ እቲአን ገንዘብ ከዓ ኣብኡ ተቐምጠን፣ እሱ ምስ ኣቐመጥካ ከዓኒ ብሽምካ እዩ እቲ ዘቐመጥካዮ ገንዘብ። እቲ ናይ ብሓቂ ክወስዶ ዝኽእል ወይ ከንቀሳቕሶ ዝኽእል ግን ወይ ከመሓዳድሮ ዝኽእል ክትብል ኣለካ፣ ፈቫልትን ክገብሮ ዝኽእል እቲ ዋና ገዛ እዩ። እዚ ከዓ ስለምንታይ ጽቡቕ? ሓደ ወላ ሓደ ወፃኢ፣ ኣዘቲአን ገንዘብ ክተቐምጠን ኣለካ እንዶኒ ብጥሪአን፣ ግን ኣብ ክንዲ 0.6 ወይ 0.8 ጥራይ ዘጥርየልካ ባዕልኻ ኮንትራት ደሊኻ ናይ ፌስት ጌልድ ናይ 3 ዓመት ድዩ 2 ዓመት ከምቲ ንዓኻ ዝሰማማዓካ፣ ነዊሕ ድሕር ክትጸንሕ ኮይንካ ኣብቲ ገዛ ርግጸኛ ነዊሕ ከም ትጸንሕ ድሕር ፈሊጥካ ናይ 3 ዓመት ወይ 5 ዓመት ከማን ክትገብሮ ትኽእል ኢኻ። ሽዑ እቲአን 5 ዓመት እቲ ገንዘብ ክትንቀሳቕሶ የብልካን ማለት እዩ። ኣብኡ እዩ ዝተርፍ። እንተ ኣቐዲምካ ወሲድካዮ ከዓኒ፣ ያ ክስታይ ክትከፍል ኣለካ። እዚ ዝኾነ ያ ቁሩብ ወለድ ንዕኦም ናይቲ ኣቐዲምካ ተውፅኦ ዘለኻ፣ ከባቢ ርብዒ ካብቲ ንዓኻ ክህቡኻ ዝደለዩ ማለት እዩ። ኣብ ካልእ ቪድዮታት እዚ ገሊፀ ኣለኹ። እዚ ከምዚ ሽትራፍትንስ ክትከፍል ኣለካ መብዛሕትኡ ግዜ። እሱ ግን ኣብቲ ስምምዕ ኢኹም ብዝያዳ ትረኽብዎ። ናይ ግድን እንድሕር ኣቐዲምካ ካብቲ ገዛ ወፂኻ ቀልጢፍካ ከዓ ክተውፅኦ ደሊኻ እቲ ገንዘብ ማለት እዩ። እቲ ኮንትራት ጠጠው ክተብሎ እንድሕር ደሊኻ። ስለዚ ኣማራጭ ኣሎ። ከመይ ጌርካ፣ ሽዑኡ እቲ ጽቡቕ ናይ ፌስት ጌልድ ከዓኒ ዝያዳ ወለድ ስለ ትረክብ ማለት እዩ። ዝያዳ ወለድ ንኣብነት 2% ድዩ 3% ድዩ ከከም ዝያዳ ከማን ክኸውን ይኽእል እዩ። እቲ ይፈላለ እዩ። ክትርእይዎ ኣለኩም። ኣብቲ ናተይ ሊንክ ከማን ኣሎ። ኣብቲ ቢኮን ኢልካ እንድሕር ጠዊቕካ ኣብኡ ከማን ዝተፈላለየ ኣንገቦት ክትረኽቡ ትኽእሉ ኢኹም። ንኣብነት ግን ኣብ ካልእ ከማን ክትሓቱ ትኽእሉ ኢኹም ወይ ኣብ ኢንተርኔት ሪሰርች ክትገብሩ ትኽእሉ ኢኹም። ኣብቲ ናተይ ሊንክ ሕጂ ክተወዳድርዎ ትኽእሉ ኢኹም። ታግስ ጌልድ ወይ ፌስት ጌልድ ኢልኩም ብሕልፊ ብጀርመን ዘለኹም ማለት እዩ። ታግስ ጌልድ እንድሕር ጌርካ ከዓኒ፣ ዝያዳ ወለድ እዩ ዝመጻካ ጎደሎ ካብ ፌስት ጌልድ። ግን፣ እቲ ጽቡቕ ናቱ ከዓ ኤኒታይም ካብቲ ገዛ እንድሕር ወፂኻ ኤኒታይም ከዓ ክትጥቀመሉ ትኽእል ኢኻ ብዘይ፣ ያ ዝኾነ ምኽፋል ማለት እዩ። ግን ኣዞ፣ ብዘይ፣ እንታይ ዝበሃል፣ ሽትራፍትስ ምኽፋል ማለት እዩ። ብዘይ መቕጻዕቲ ኣቐዲምካ ከማን ኤኒታይም ክተውፅኦ ትኽእል ኢኻ። እቲ ዝበለጸ ግን፣ እንታይ እዩ? እቲ ዝበለጸ፣ ኣነ፣ ክሳይ፣ ከማኽረኩም ዝደሊ ወይ፣ ከም ሓሳብ ክህበኩም ዝደሊ፣ ከማኽረኩም ዘይኮን ከም ሓሳብ ንስኻትኩም ኢኹም ወሰንቲ። ኩለን እንድሕር ኣወዳዲርካየን፣ እቲ ኣገዳሲ ከዓ መኣስ እዩ? እቲ ገንዘብ ናይቲ ሕጃ ብብዝሒ እንድሕር ኮይኑ፣ ውሑድ እንድሕር ኮይኑ፣ ናይ 500 ገለ እንድሕር ንዛረብ ኣለና ወይ፣ I don't know፣ ያ፣ ትሕቲ 1000 እንድሕር ኮይኑ ንበሎ፣ ኣብ ክንደየናይ፣ እዚ ኩሉ ክስታይ ክትገብር። ግን ሓንሳብ ከዓ እንድሕር ፈቲሽካዮ ጽቡቕ እዩ። መታን ኣብ መጻኢ ሽዑ እቲ ገንዘብካስኒ በቲ፣ ካውትሲዮንስቢርግሻፍት ወይ ባንክ ጋራንቲ እንድሕር ጌርካ ክትሰርሓሉ ትኽእል ባዕልኻ እቲ ገንዘብ ብብዝሒ እንድሕር ኮይኑ ብሕልፊ ኣገዳሲ እዩ። ወይ ድማ እቲ ፌስት ጌልድ፣ ታግስ ጌልድ ከዓ ክተወዳድሮ ትኽእል። መብዛሕትኡ ግዜ ክሳብ 2000 ከም ድላይካ ክተውፅእ ትኽእል እንዲኻ ኣብ ታግስ ጌልድ። ልዕሊኡ እንድሕር ኮይኑ ከዓኒ ኣቐዲምካ እንድሕር ክተውፅኦ ደሊኻ ኣብ ውሽጢ ሓደ ወርሒ፣ ሽዑ ምናልባት ክስታይ ዝያዳ የኽፍሉኻ ኾኑ ሽትራፍትስንስ። እዚ ኢታት ክብለኩም ከለኹ ግን ካብ ኮንትራት ናብ ኮንትራት ከማን እዚ ኢታት ይፈላለዩ። እቲ ዝፍቀደሎም ጥራይ ዝብለካ እምበር፣ ኩላቶም፣ እቲ ኣንገቦድ ውድድር ስለ ዘሎ ከማን ኣብ ከምኡ ናይ ገሊኦም ይበልጽ ይኸውን። ኦንዳን መወዳእታ ነጥቢ ከዓ እዚ ኔብን ኮስትን ኣብሬሽኑን ብሕልፊ እቲኦም ናይ ውልቂ ገዛ ዘለኩም ኣዚ ፕራይቨት ዝኾነ፣ ትካረዩ እቲ ኔብን ኮስትን ኣብሬሽኑን መብዛሕትኡ ግዜ ኣይሰዱልናን እዮም እንድሕር ዘይተገደስካሉ እስኻ ባዕልኻ። ኖርማል ግን ብሕጊ ኸማን እቲ ዋና ገዛ ክሰደልካ ይግብኦ እዩ። ሳምታይምስ ኣብ ከምኡ ኸማን ገንዘብ ይምለሰልካ እዩ። ቅድሚ ሕጂ እንድሕር ዘይሰደደልካ ናይ ዝሓለፈ ዓመታት ከማን ክትሓትት ትኽእል ኢኻ። እንድሕር ዝያዳ ዕዳ ኣለካ መብዛሕትኡ ግዜ ይሰዱልካ እዮም። በርከ ያ ገንዘብ ካባኻ ስለ ዝደልዩ። ዝምለስ እንድሕር ኣለካ ግን ሳምታይምስ ገሊኦም ኣይሰዱልካን እዮም። እስኻ ከዓ እንድሕር ዘይሓትትካ ሱቕ ሱቕ እዩ ዝብል እዮም ዝብሉ። እቲኦም ናይ መንግስቲ እንድሕር ኮይኖም እኮ ኣውቶማቲክሊ ወይ ዓብ ትካል እንድሕር ኮይኖም ብዙሕ ገዛውቲ ዘለዎም እዩ፣ ከምኡ Nebenkostenabrechnung ይገብሩ እዮም። ከምዚ ናይ ውልቅ እንድሕር ኮይኑ ግን ብዙሕ ግዜ ይርስዕዎ ድዮም ወይ ኣይግደስሉን ድዮም ወይ ሸለል ይብልዎ እዮም ማለት እዩ። እስኻ ባዕልኻ ክትሓትት ኣለካ፣ ክትሓትት ከዓ መሰልካ እዩ። ሶ እዚ ከዓ ክጠቕመኩም ተስፋ ይገብር። ኣብ ካልእ ዓዲ ከዓ ከመይ እዩ ንገሩና። እዚ ኩሉ ዝበልኩም ናይ ጀርመን ማለት እዩ። Thank you. Bye.